ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህጻናት ምሉእ ብምሉእ ውሑስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህጻናትና ኣብ ቤት ትምህርቲ በሊጾም ንኽወጹ ዝሕግዝ ኣዝዩ ብሉጽን ውጽኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምጺ ንምትዕርራይን ድምጽታት ንምድጋምን ዝሕግዝ ኣብ ውሽጡ ዝተሃንጸ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ጋብሩ። ኣታ ጨኪኑ፣ እታ ጨኪነካ ዶ እታ? ጋብሩ። ዋይ። እታ እዞም ሰብኣይሲ በዚኣ እዮም ሸለው ኢሎም ዝኸዱ። ብህይወት ዶ ህልዩ? ነቒጾም ዶ ኾኑ እንታ? ኣይነቑ እዚኦም ርጉም ሰብኣይ እንድዮም። ዋይ፣ እዛ ሰባብ ካርታስ እኒአት፣ እዛ ሰባብ ሕልሚ። ውይ፣ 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 ኣይ፣ ኣይ፣ ኣረጋይ፣ ኣይ፣ ኣረጋይ፣ ኣይ፣ ኣረጋይ፣ ደሓና ድዮም? ደሓና ድዮም? ደሓና። ውይ፣ ገብረ፣ ውይ፣ ገብረ፣ ውይ፣ ውይ፣ ኣይ፣ ኣረጋይ። ገብረ ሓወይ፣ ውይ፣ ካብ ውይ። ለይጠል መልስ፣ ነፍሰይ ክነግረኒ ውይ። ነይሩኩ። ኣቱም ደሓና ዲኹም? ደሓና እዩ። ደሓና ዲኹም? ደሓና ኣቡነ ኣረጋዊ ተጋደፈን። ውይ። ወይ። ኣየኹም፣ ኣየኹም በሉ። ወይ ኣረጋዊ። ኣየኹም። ገብረ ሓወይ። ኣየኹም። ወይ ገብርኤ፣ ወይ። እንኳዕ ከምዚ ኣልካ ወጻእካኒ መድሓና እየ። ወይ። መን ወይ። ኣለኒ ድዩ? ብዘይካኹም መን ደ? እወ ገብረ ሓወይ። ኣየኹም እስቲ። እወ። ኣየኹም። ኣየኹም። ተባናኒያ እንድያ እዛ ነብሰይ ተባናኒያ። ኣየኹም፣ ኣየኹም። እዋይ። ውይ። ክንዲ ባዕላ ሃነፍነፍ ክንብል ኣብ ገዛ ኣቲና። ኣብ ገዛ ኣቲና፣ ዋይ፣ ሎሚ ዝመጠረሻ ዓለም እያ በጺሓትና። ኣየኹም፣ ኣየኹም። ዋይ፣ ኣረ፣ ኣየኹም፣ ኣረጋዊ። ውይ። ዋይ፣ ኣረጋዊ፣ እቲ ዶም ብርዲ ተወዳ። ከይኾነኩም። ብርዲ ከይኾነኩም። ኣማንካ። ኣየኹም። ዋይ፣ ኣቡነ ኣረጋዊ፣ ፀሓይ ባዕሉ ሓቂ ከመይ እሞ፣ ከመይ ክብል እየ እንታ። ኣየኹም፣ ዳሕና። እትበል ክሓዝለኩም እየ። እትበል ትንሽ ሞክሩ። በዓል ሓንበይ የለኹ እኮ። ሞክሩ፣ ሞክሩ፣ የለኹ ኣየኹም። እንደዚህ እንዲሁ ኩሉ ተሓዋሺኹ እንዲሁ። ኣየኹም፣ ኣየኹም፣ ኣየኹም። ተሰባቢሩ እኮ። ኣየኹም፣ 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 ኣየኹም። ኣለኹ ነፍሲ። ኣየኹም። ዋይ። ኣየኹም። ወዮ ዘመን። ኣጆኹም። እዋይ ለኣስተይ፣ እንታይ ንብረት ንሓይ ዝንግዕ። ኣጆኹም ለኣስ። ኣላ ድያ። እዋይ። ኣታ ለኣስተይ፣ እታ። ኣጆኹም። ኧረ ኣጆኹም፣ ኣጆኹም። ወይ ዕርፈልስተይ። ዕርፈል ሓቆይ ክመት ኢለ። እዋ። እዋ፣ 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 እዋ። እዋ። እዋይ። በሉ ኣጆኹም፣ ኣጆኹም። ሕዙኒ። ኣነቶ ክፍየተ። ኣነቶ ክፍየተ። ከቢዶ። እዋይ። ሕዙኒ በሉ። እዋይ፣ ሒዘካ ኣለኹ ብለይ ብኣኻ ይቆሙ። ሕዙኒ። ከመይ ክቆሙ? ዋይ ልበይ እንድያ ዝተኸደን። ኣጆኹም፣ ኣጆኹም እስቲ። እቲ ልበይ ክትከድ ኢላ። ኣታ፣ ኣታ። ብርዲ ዶ ኮይንዎ? እዋ። ኣጆኹም ዳሕራ። ኣዛ። ዳሕራ። ናበይ ከም ዝወደቐት እውን። ኣጆኹም፣ ንዑ፣ ንዑ። እዋይ፣ ንዑ። ንዓና ይስተይ። እዋይ። ንዑ፣ ኣጆኹም፣ ኣጆኹም። ኣታ፣ ኣያይ። ኣታ፣ ኣታ፣ ዋይ፣ ኣታ። ኣቶም ክንድዚ። ኣታ፣ ኣይ። ውይ፣ ውይ፣ ውይ። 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 ኣጆኹም እስቲ። ኣታ፣ እዛ ካርታ ሰብኣ ዲኻ፣ ኣኺልዋ ዲኻ ኣታ? ትም በሉ እስቲ። ዋ። ወይ። ነዚ ሕልሚ እዚ ተሸኪመ ዝኸደሉ ኣብነት የብለይ። እሺ። ዋ። ዋ። ኣኺልዋ እኮ ተቐዳድያ ተደርብያ እያ። ብግብሪ ሓሳቢ ተሳዒራ እያ። ብቻ ንጥዕናኹም እማ ዳሕና እንቋዕ ኮንኩም። ኣጆኹም። ዋይ። ታታይ እሞ ዋጋ ኣለዎ ሰብኣይ፣ ንዓሰቦ እንተይገበረ ቀሪስ። ዋ። ኣያ ኣረጋይ፣ ውሒጥካያ ትም እኮ እኒኣ እያ። ብቻ እንቋዕ ከምዚኣ በልኩም። ዋ። ውሒጥናያ የግዲ። ኣጆኹም። ክንብል። ኣጆኹም። ኣያ ኣረጋይ። ዳሕና ዲኹም? ዳሕና እያ። ኸይድስ፣ ካንድያ፣ ወያነ ሌላ፣ ሌላ ኣብዚ ኸዓ ጸዊዕኻስ ሆይ ልብል የብላ ኮይና። ዋ፣ ኣያ ኣረጋይ፣ ዓሻሲ ምዉት ይናፍቕ ልብልዎስ ከምዚ ናይኩም እዩ። ጌም ኦቨር ብዝበልኹም ዘይትቐብጽዎ። ካመይ ክትቀብጽ? ካም ቀልዲ እዩ ልመሰለኒ፣ ኣነስ ዋላ እውን እውን የገበርኩላ። ኣንታ እዚ ወያነ እኮ፣ ወይ፣ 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 ሃምዚ ኢልካ ኸዓ እዚ ካም ካልኣይ ኣካል ኮይኑ ክዕለሎ፣ ወይ፣ ወያነስ፣ ሱ ኢልካ ሃምዚ ሙሽን ግዛዕ ምዛዕ ስራሕቲ ተውዒልካሲ፣ ኣታ እቲ ገንዘብ እኮ ሓፊሶም እዮም ልህቡኻ። ሂዝስ ካብ እንዳመን ክጉኖ፣ ዋይ፣ ለይተኣከበ ገንዘብ። ኣይ ወያነ። ገንዘብ ወያነማ ይቅር ለኣኹምሲ፣ ክንደይ ሰብ ዓዶም ረሲዖም ወያነ ለይተቐየሩ። ሕዚ እሞ ኣበይ ክግነ? ኣበይ ክእቶ? ተጠቕሊልካ ፍርድኻ ምጽባእ እያ እምበይ። ሕዚ ተበልካዮ እኮ እቲ መመሊሱ እኮ እዩ ለግርመኒ። ካብ ርሑቕ ዘመድ ቀረባ ጎረቤት ልብልዋ ምሳላሲ ምድሪ እኮ ኣይትወድቕን እታ። ሃምዚኣ ምስላ የለይ። ዋይ። እማንኩም ኣያ ኣረጋይ፣ እማንኩም። ሰብ ርሑቕ ዓዲ ዘራያት ኣሚንና፣ ለዚ ሓዳሮም ምግባር ከሊእናዮም። ብውሽጢ ጉጥያ፣ ብደጋ ከዓመይ እገዳ፣ ህራስ ከሊእናዮም። ንሶም ከዓመይ ሓረሱልናይ። ኣናጒዕናዮም፣ ኣናጒዕናዮም፣ ንሶም ከዓም ጥቕልል ኣቢሎም ኣናጉዕ ኣቢሎምና። ኸላስ፣ ዓረፍና በልዕዎ። ንሳ እያ፣ ከማይ ኢልካ ምህራስ እያ። ዋይ። ንዕና እንዳ ግዳ። ኺድና ይትበል። ንዕና። ንዓም። እስቲ፣ እስቲ፣ ዮኸ። ዮኸ። ኣዮኹም። ደሓና እዩ። ኣዮኹም እስቲ። ዋይ፣ ዋይ። ኣዮኹም፣ ጥንክር በሉ። ኣዮኹም። ኣዮኹም። ኣይ፣ ቀስ፣ ኣዮኹም። ቀስ። ኣዮኹም። ስማዕ እስተ። እቱ ክላሽ ግዛዕ ምጻእ ኣበይ እኒሀ? ኣዮኹም ዳሕና። ዳሕና ዝኾነ ቦታ እየ መሽገዮ መጺአኒ። ውሑስ ድዩ? ውሑስ እዩ፣ ውሑስ። እወ። ችግር የብሉይ። ዳሕና ኣምጽዎ ኩልና እምበይ እታ ኳልና ሂዚ። ኣዮኹም ዳሕና፣ ሰላም ምስ ኮነ ነምጽኦ። ኣታ ጋብሩ፣ ሒዝካ እንዲና ኢልና ክንህብ ላብዛ ዓዲ። እንታይ ደማ ኣሎ እዩ? ዓዲ ካብ ተታሕዘትማ ኣብዚ ዶ ክንበሊ ኢና? ኣንታ ኢንፎርሜሽን እቲ እኽለ ማይሲ ዘንጊዖም ላምጽኡሲ ክሳብ ሕጂ እንታይ ጎዲለና እሞ ኢልና ክንህበታ? ንሱ እውን ኣይተሰላችዎም እዩ ህዝሲ። ንዑያ ንዑ ኢድኩም ሃቡ፣ ግዛዕ ይብሉኹም ኢሎም እኮ ልኢኾም እዮም። ኧረ፣ እዚ ዋተይሲ፣ እውይ፣ ኣዮኹም። ተሰባቢረ እየ ልቐረኒ ብለይ። ሒዝስ ዋላ እንደማነ በቃ ገለ ሕክምና እንተገርናና ኣማስያናስ ንእቶም ባይታ ኣሎ ምርጫ እውን የለን። እንታ ቀደሙ እውን እንታይ ክነፍሪ ዶ ክሳብ እዚ ኩሉ ዕንደናይ? ሕስብ እንተበልካዮ እኮ ናይናስ ጽላለ እዩ። በትሪ ሂቦም እንካ ህረሞ እንተበሉኻስ እሺ። በዓልትና ድኾና ጸላእቲ ፍሪናንቱ። በትሪ ሂቦም ላላ ብደለይዎ ዓዲ ኺድ ህረሞ እንተበሉኻ ክንከድሲ እንታይ ኣግኒና? ብዘይካ ጽልኢ። እዚ ሰላም ተገንያ ኢልና ዓድና መጺኦም ዓዶም ከድና። ሰላም ተገንያ ኢልና ተሓጒስና ነርና ሲ ሕዚ ጉዳም ጅማሮ። ነብስና በሊዕና። በወያ ሰራዊት ፈደራል ጀሚርና። ለቶም ተጋሩ ተራይ ዝነበሩ ብቻ ከም ልወፁ ተገይሩ። ኣታ ልሳስዊ ከመይ በል ላይ ሊቃውንቲ ማለት ጥበብ እያ ዝነበረት። ጓዕ ሻዕብያ ደኣ ጉድ ገይሩና እምበር፣ ኣንታ ሻዕብያ ልብልዎ እኮ። ሃምዛ በርቂ እኮ እዩ ሕውስውስ ቢሉናሲ፣ ነዛ ትግራይናሲ፣ ኣይ ወርሒ፣ ኣይ ሰሙን፣ ኣይ ሳልስቲ። ሃምዛ ጎርዞ እኮ እዩ ተጋሲስዋ፣ እታ ለይበጽሕዋ መድረት ልቐረየቶም እኳ የለን። ወሓጥዮ ተበልኳስ ትገስመሉ። ልፈደራልስ ዕድመ ልክዑ ምሳና ልደክም ነበረስ ጥበብ ክትብሉ እንቱ። እተን ኣንስቶም ተጋሩ ኣሕዋትና ኸ ዘኽቲመን እንታይ ነግኒ? ኩልና ደኣ ዘኽቲምና ኣለና ሳላ ወያነ እምበይ። ከም ሓምል በሲሉ ቆልዓ ትግራይ። ኣብ ምንቲ ምንታይ ተበልካሲ? መልሲ ይብላይ እኮ ኣይተ ኣረጋይ። ጠላማት እኮ ተጸዊዕናቱም ኣየ ኣረጋይ። ክጸውየሉ እኮ ኢለ ሕፍር። ልሱስ ዳሕራዊ ለኣመናዮም ደኣ ጠሊሞምና እምበር ለትግራይና ዶ ምዃኑ ሰኣና። እ? ዳሕና ተዘራርዮም እንዲዮም ተላጊጾምና። እንታይ ኢኹም ኣቱም ኣየ ኣረጋይ ለይከውን ትጸዊ? በብጉዳዮም እዮም ተፋሊሞምና። በዓልትና ዶ ኣይኮንናን ጸላእቲ ብዚሕና ጸኒሕና። ክንደየናይ እኳ ተዓጊሶምና። ዕጭ ሓንፊዝና። ሓይሊ ውሽጥና ክንለኣምን ሓይሊ ግዳም ኣታሊሉና። ብድዐ በዚሑ። ዕንቁር ዓብስ ክንዲ ብዕራይ ክትኮን ኢላ ተነፊሓ ሞተት ልብልዎሲ ከምዚ ናይና እዩ። መንግስቲ ካላ ጸወየካ ዶ ምስማዕ ተኣቢ ኢኻ? ፈሊጥናያ እኳ ኢና እዚኣ ከም ተግንየና እያኒ። ያረጋይ። ከም ባህሊ በለና እስቲ። እንታይ እነህዎም እዩ እዚ ትግራይና ባዕልትና ማዕረ ምርጫ ናገርና ነብስና ክነመሓድርና ክንመሓደር ኢና እተበልናስ እንታይ ኣበሳ እኒሄና እዩ ፈደራል ኮፍ ልኸልኣና? ዋ፣ ኣብ ትግራይና እንታይ ለእቱ ኣለዎ እዩ ስኢልካ ክንዲ፣ ገለ እኮ እዩ ንሰምዕ። ክሉ፣ ክሉ፣ ሕዚሲ ቆልዓ ለይጸውየ ይትጽወዩ። ንዕናይ ግዳኻ ሓዝለኩም። ኣብ ስልጣን ከለኹም ትግራይ ከም ክልል ዶ ይኮነት ኢሉ ነበረት። ሻው ደኣ ከም ሃገርታ ኮንኩም ለይተቑምዋ። እዚ ድላይኩም ንምግባር ስልጣን ስለ ለይብልኩም ድዩ? ሃገር ካብ ሰማይ ኣውሪድኩም፣ ካብ መሬት ሓፊስኩም ክትፍጠር እሞ መራሕ ሃገር እየ ክትብሉ። ትግራይ እኮ ኢትዮጵያዊት እያ። እኳ ደኣ እታ መሰረት። ዓገብ! ዓገብ ኣቱም፣ ዓገብ! ህዝቢ ትግራይ ይኣኽሎ ምግጋይ። ሕር ሕራይ ገይሩ ደኣ ተምሂሩ ኣሎ እምበር። ዋይ! ኣታ። ዳሕና ድዮ? ኣነንያ እንድዮ? ኣነንያ። ኣነንያ። መርሓባ። ዋይ፣ ኣቶ ኺሮስ። ኣቶ ኺሮስ። ዋ፣ ዋታ። ኣነ ኪሮስ። ኣነ ኪሮስ። ዳሕና ዲኻ? ዳሕና ዲኻ? ዳሕና ዲኹም? ከመይ እኒኹም? መስገን። እሺ፣ ተመስገን። እንኳዕ ከምዚኣ ኢልና ገጽ ብገጽ ኣረኣየና። ኣሜን፣ ኣሜን። ድማ ንዓድኹም ኣፍተወኩም። ኣሜን። በበይ፣ በበይ ደኣ? በዚ ንመቐለ ኢና ጸኒሕና እማ ኣብኡ በቃ ሕማቕ እዩ ለሎ ኢልና በቃ ሕዚ ንዓድና መጺና። ንመቐለ? ብኽንደይ ጭንቂ ኢና ወጺና ናብዚ። ዳህና፣ ዳህና። ኺዱ ብቻ ኣብ ገዛ ነው። ኺዱ ደኺምኩም ኣለኹም፣ ዕርፉ። እስቲ በይ። ኺዱ ዕርፉ። በቃ። ዕርፉ ዳ። እማ ዳመተ ኣውግዕን እየ። እሺ፣ እሺ። ኣብኡ ንጋነ። እሺ። ዋይ፣ ዋይ፣ ተመስገን። ኣለዉ በሉ። እንኳዕ ዓድኹም ኣፍተወኩም። ኣሜን። እንኳዕ ዓድኹም ኣፍተወኩም። እሺ፣ እሺ። ከይትመስየኩም። እሺ። ድኻም ኣለኩም፣ ርእየኩም ኣለኹ። ዋይ፣ ኣነ። ኣየኹም። ሃይ፣ ክልተ ግዜ ተራእየ። ኺበርስ ኣብ ዓዲ ንበጽሕ፣ እስቲ ክጽልምተና እዩ። ኣይዋ፣ ኣያወ። ተለዓሉ በል፣ ኺድ። ንኺድ። ጠሊቓ ዶ ኾነት ኣይ ጸሓይ? ከይዳ እያ። ጠሊቓ እያ። ቀደም በጺሖም ኾኑ ኣሎ ኣይተኣንን እያ እኮ። ኣየኹም። ጠውዮምን ኣለዉ። ደሓና እዩ። እዚኣ እኮ እያ ሰኒፋትኒ ዘላ። ዳሕና፣ ዳሕና ኣጆኹም። ኧረ እታ በዓልቲ ቤተይ ብሰላም ተትጸንሐኒ ኣብቲ ገዛ። እንታይ ከየግንያ ኢኹም ንስኹም? እዋ፣ ሓሰውቲ ኣለዉ እንዶ ቀናእ ሱቕ ኢሎም ትብል ባረንቱ ምሳይ ተንቀሳቒሳ ነይራ እንድያ ዝሓለፈ። ንዕልቲ መጥዓን ክደርቢ ኣራግፍ። ዋይ፣ ኣንተ ወያነ ነበር ተይተፈለጦም ተጠረር ተጠረረ። ላውድዋይ ኣትዩ። ወይ፣ ወይ፣ ከምዚ ከለኻ ዲኻ ኣታ? ዋይለያኻ። ሓሸውሸው በል። ወይ፣ ወይ፣ ወይ። ስቕ ኢልካ። ወይ፣ ወይ፣ ወይ። እንታይ ክኾን እዩ? እንታይ እዩ? እንታይ? ኣይ፣ ንዕኸ። ንዕኸ እቱስ ኣለኹ። እቱስ ኣለኹ። ወይ፣ ወይ። እረ፣ እቲ ስቕ ኢሉ እያ ዝኸደት እምበይ፣ ክትዛወር እያ ዝኸደት ዝበረንቱ እምበይ። መርፍኡ ናይ የልዓለት እዩ። ግን እቲ ሰብ ስቕ ኢሉ እቲ ነብሱ ይገብረሉን እምበይ። ዳሕና እያ። ንኺደና እዩ ጥራሕ። ስማዕ፣ ንስኻሲ እንታይ እዩ ከዛሪቡካ? ኣብቱ ጣሻ እናሃለና ጋምብ ብል ተቐይርና ድዮም ሕጂ ንዓና ከሰርሑና ትብል ነበርካ? ባዕሉ እኮ እዩ እንኮሻዕ ዘዛረበካ፣ ጋብሪ እኮ ለይተምፅኦ ዘረባ እዩ። ኣቱም ኣያ ኣረጋይ፣ እሳይ ዶ ኾነት እዩ እሞ? እሳ እኮ። ጨና ይንእለ ለይብልና እምበይ ጋምቢ ዶ ኮይንና ኣይተቐየርና እኒኤና። እሳ እኮ እዩ፣ እቲ ለግርመንለት ገንቢ ብል ተቐየርናስ መፂኦም ሰይድቲ ልኻልኣይ ከዓ ሰሪሖም ከደ ከስብሩና እጋርና። ኣንታ፣ ናይቲ ህዝቢ እኮ ደንታ የብሎም። ህዝቢ ትግራይ ዘይ ፍፁም። ጠቅላላ ከም ልጠፍእ ወያነ እኮ ይኾኑ እቶም ካባል ይገብሩ ኣለዉ። እቶም ሄድ እኮ እዮም። እቶም ጠረርቲ ልበላዕት ከብድላ ይኾን ክትግዛእ እያ እኮ። ህዚ እውን ላብ ጎሎ ከእትውዋ እያ። እሺ ክትብሉ ትኽእል እያ። ህዚ እውን እሺ ክትብል ትኽእል እያ። ዋ። የወ፣ ቆፅሊ ለይብላ፣ ሰብ ለይብላ ከቕርይዋ መሬት። ኧረ። ኣንታ፣ ሃመይ ድዮም ልእዝዙ? ከምዚ እኮ እዮም ለስኮንድርዎ። ኧረ በይዛኹም። ዶላር ናብ ማስካ ኣቑሒምካ፣ ኣቑሒምካ። ህዝማ። ኣብ ካናዳ እኮ እዮም በላስ ህዝማ ሓሚሞም እንተኾይኖም እምበይ፣ ኣነ በፍጹም ኣይቕበሎምን። ወያነ ፈትያ ድያ? ከይፈተወት ክድ እተው በዚ ፈትን እዩ። ንሕና ክንውትፈልክ ኢና፣ እዚ መጋናኛ ክንቆኩም ኢና። ህዝቢ ካብ ሓዊ እናተፈአ ንኸይድ ንወኩም፣ ከምዚ ተገይርኩም፣ ናብ ስልጣን ላበይ ክትኣቱ በሊዓ እኮ እያ። ኣያ ኣረጋይ፣ ሚልዮናት ኢድኩም ከይትመልሱላ እዚኣ። እ? ኣነ ኢደ የመልሰላ። ነዚ ኢድኩም ከይትመልሱላ። ኣብዚኣ ተማሂረ እኮ እየ። ኣነ እዚኣ እያ። ነዚኣስ ፍታሕ ኢሎም ክፈትሑልና፣ መሊሶም ክሽንኩሩና እምበር፣ ክነቕትዋ ህድርኻ። ህዝቢ ትግራይ ኢዱ ክመልሰላ ይብሉ እዚኣ። እዋ፣ ልብኻ ኣቦ ህዝቢ ትግራይ። መን? ትመን ኢኻ? መን ኢኻ? ኣይ፣ ክፈቶ። ኣነ ኢና እየ። ኣነ ኢና። ወይ፣ ኣይተኣነ ድያ? ነበረ እስከ። ከመይ ኣለኻ? ከመይ ኣለኻ? ደሕና ዲኻ? ደሕና ዲኺ? እየ። ያ ረቢ። ከመይ ኣለኻ? ደሕና። ደሕና ዲኹም? ደሕና እየ፣ ያ ረቢ። ደሕና ዲኹም? መስቀል ነው፣ መስቀል። ኣሜን። ከመይ ኣለኻ? ያ ረቢ፣ መስቀል ደሕና ኢና። ደሕና እንዲኻ? ኣነ ኸዓ ብቐዳማይ ኣግንየዮም ኣለኹ እሞ ይመፁ ኣለዉ ኢለ ካብ ኣስራ መፅየሲ ገዛ ተሸጊሩ ፀኒሑኒ ነይረ ግነኽዋይ። እማንካ ኣበይ ክትህርስ ኢላ ንሳ እውን ጭንቀት ጎድላ እዩ። ስቕ ኢልካ ፈቐዶ በረኻ ክትደልየኒ ዕድመ እኮ ልክዓ ኮይኑ እኮ። እዚ ሃርዳ ኣብ ዘይበልዕ ውድቐልና ኣብ ገለ ስቕ ኢልካ ኣሜን፣ ግምሽ ኣሜን፣ ኢልካ ኣሜን፣ ኣሜን፣ ኣሜን። ወ፣ ወ። እምበኣር ንዓኻ ክትእልሽ እያ ኸይዳ። እንታይ እኒህዋ ካልእ ብዘይ ብኣይ መዓስ ሰብ ትኾን ኮይና ገርግሰ የብላ እኮ ዓመተ ልባ ስልብ እያ ትብል። ሰላም በዓል ሃገረ በታ ትምጻእ። ተዘይሸንየን ምስ በሉ ምስ ባይ ባይ እስከ ርእይ ኣቢልናዮም ንምጻእ ኢልና ኢና መጺና። ማንከ የኺረሰ ሓውተይ መንደለና እዮ። ከመይ ኣለኹም ከ? ደሓና ኢና፣ እግዚኣብሔር ይመስገን። ደሕና ዲኹም ኣያ ኣረጋኒ? ደሕና ኢና፣ ኪሮስ። ኣነ ድማ እቲ በረኻ፣ ኣብቲ በረኻ ኣብ ለግነኹኹም ይመጹ ኣለዉ ኢለ ክነግራ ኢለ ናብዚ መጽየ። ኣጋጣሚ ተዓጽዩ ጸኒሑኒ እዚ ገዛ ኣይግነኽወንን። የዋ። እወ፣ ኣመታዋ ገሸን እየን እኒአዋ ምስ በሉናስ፣ ዋይ መንዕና ኣረጋ ንርኢ ኣቢልናዮም ክንመጽእ ኢልና ኢና መጺእና። ጽቡቅ ገርኪ ችረት፣ ሕዚ እንታይ ድዩ እቲ ገዛሲ ኣነ ፈልጣ እንድየ፣ ኣመተሲ ዓቕሊ ብላይ። ኣመተስ ብለይ ኪሮስ ኣበይ ትወድቕ እኮ ጨኒቕኒ እኒሆ። ኣበይ ምሽግ እያ ክትኣቱ እዚኣ ንዓይ ክትእልሽ። ኣነ ንዓርሰይ ኣብቱ ቃልሲ እየ ዲግ ኢለ ክዳጋረግ እየ ነይረ። ኣብኡ እቲ ለሕለፍኮ ዳሕና ነዊሕ እንድዮ ታሪኽ እዩ ዝኾነ። ሕዝስ ስቕ ኢልካ ኣብኡ ዶ ክወን ኢለ እየ መፅየ ኣብዚ ዓደይ እንታይ ከ እኒሀኒ ኢለ ኣበስኮ የብለይ ኢለ እየ ኣብዚኣ መፅየ። እሞ ብኸምኡ እዩ ኣብዚ ጸንሓኒ ኢለ ኣነ ኸኣ ስላበ እየ እንዳ ኸይደን እዚአን ኢለ ነይረ እሞ ደሓን ብሰላም ይምጻእ። እወ፣ እሳ ጥራይ እያ። ሰላም ይምጻእ። እሳ ጥራይ እያ። ኣረጋኒ። እሞ ቁርሲ ደምነዮ ኣብዚኣ ዳቦ ዋይ፣ ሒዝና ኣተ መጺና። ኪሮስ እንታይ ኣሰከፈኪ? ዋይ፣ ወይ፣ ወይ። ቁርሲ ናይ ዝኾነ ኮይኑ ንስኹም ከኣ። ሰብ እዩ። ኣንታ ኣኽሊ ኸኣ ኣለኻ? ኣለኻ ኣታ ኣኽሊ? ውይ፣ ውይ፣ ከብድኻ በል። ኣተረማመሰ ግዛዕ፣ ዋይ። እዚ ሰተታ ክመስል። ኣንቱም ኣየ ኣረጋኒ፣ ሃፂእና እኮ ኢና ጸኒሕና። እዚ እኮ ንህዝቢ ትግራይ ኢሉ ዝመጸ ንሰራዊቶም ኣብ ማዕጮ እዮም ዓጮሞ ጸኒሖም። ሃፂና ኮይና ነርና ኣረጋይ። እ? ኸመይ ድዩ ነይሩ? እዚ ትሪኦ ዘለኻ እኮ ልውፅ ህዝቢ ትግራይ ተባሂሉ ንረድኤት ልመፀ እዩ እኮ። እወ። እ? ኩሉ ኣምፂኻ መኻዚኖ ዓፅዮም፣ ዓፅዮም፣ ፍርቁ ድማ ንሰራዊት እዮም እኮ ልህብዎ ነይሮም። ፌደራል ማ ክመፅእ እዩ፣ ክቐትለኩም እዩ፣ ክበልዓኩም እዩ ይብሉ ነይሮም። ፌደራል ከዓ ብልመፀ ለዚ ማዕፆ ኢለ ፈት ኣቢሉ ኣብኡ ለሎ እኽሊ ለዚ ህዝቢ ኩሉ እዩ በቃ ዓዲልዎ። ካብ ትግራይ ለለ ይኾነ ዝብለካ፣ ካብ ሸዋ ከይተረፈ እዩ ላምፀል ዕድል ለሎ። ሕዚ ሲ ፌደራል እበልዓና ድዩ ለሎ? ይዕድለና። የብልዓና። የብልዓና እምበይ። የብልዓና እምበይ። ካብዚኣ ተኾይኑ እሞ እንታይ ክንብል? ከምኣ እያ። ኣነ ብለኩም ኣለኹ፣ ንታሪኽ ክኾነኩም፣ ለዛ ትድቅስ ስኢና ክመት ምስ በልኩ፣ ልገብሮ ጨኒቕኒ፣ ገብርሂወት ወደ እዩ ላመፂኡ፣ ኣብዚ ገዛና መፂኡ። ኣበዋ፣ ኣትነዋ፣ ብቻ እሺ በሉኒ እምበይ፣ እታ ለግነኽዋ ብሓባር ንቋደሳ ኢሉ ልመቐለ ሒዙና ኸይዱ። እንታይ ትብል? ትገብርየ? ገብርሂወት እኮ እዩ። ወይ ትንእሽተይ እንድዩ ትንእሽተይ። ገብርሂወት። ደሓርለ ኣብቲ መቐለ ልገደደ ጸኒሐና። ዋይ፣ ዋይ፣ ኣታ ከምዚ ክህልዎ ድዩ? ሕዝማ ረኣይዎ እሞ፣ ኣታ፣ ሕዝማ እዚ እኮ ካብ ፊቱ ፍትፍቱ እኮ እዩ። ከመይ ልበሉ፣ ከመይ ገይሮም ድዮም ተቐቢሎምና? እ? ከመይ ገይሮም ድዮም ተቐቢሎምና ኣታ? ከመይ ገይሮም ድዮም ተቐቢሎምና? ኣነስ እብለኩም ኣለኹ። ልመጸ ልምጻእ ኢለሲ ዋላ ላብ ኤርትራ እየ እኮ ክግዕዝ ሓሲበ ነይረ። ጨኒቑኩም ስኢልኩም ትገብርዎ ጠፊእኩም። በቃ ጨኒቕና ልገብሮ ጨኒቕና በቃ ንገብሮ ጠፊእና ላብ ኤርትራ ክኸይድ እየ ሓሲበ ነይረ። ከምዛ ሕዚ ለለናያሲ ለዚ ዝመቐለ ለሎ ህዝቢ ራህዋ ይፍጠረሉ። እወ። ራህዋ ይፍጠረሉ። እምበይ ናይ ወያነሲ ዳሕና፣ ዳሕና። እንቃዕ ቆልዓይ ገይሮሞ እኽሊ። እ? ከመይ ልበለ መንእሰይ ትህቦ? ርብዒት ሰብ ኣይህቡኻ። ግብሪ እያ እዚኣ። ግብሪ እያ። ደሓና፣ እ? ደሓና። ኣብ ከብድኹም ኣይተእትውዎ፣ ደሓና። ከመይ ኢልና? ሓለፈ ሓሊፉ። እ? ትግብሮም ዝኾነሲ። እ? ዝሓለፈ ሓሊፉ እዩ። ጉዳም እዩ፣ ጉዳም፣ ጉዳም። ለዓና ከይቀረዮም እኮ እዮም፣ ክትኮቱ ኢኹም ኢሎም ሓዲግናዮም መፂና ሕዚ። ትግብሮም ዝኾነስ ጉዳም እዩ። ጉዳም፣ ጉዳም፣ ጉዳም። ባርኹ ኣብ ትግራይስ በቃ ሰብ ተይቀር እኮ እዩ ተሓሳቡ። ተጠየቕቲ ባዕሎም እንድዮም። ናብ ህዝቢ ትግራይ እናተሸጓሸጉ፣ እናተሸጓሸጉ፣ እናተሸጓሸጉ ክቕንዩ ኢሎም እዮም እምበይ፣ ሞት ከም ለይተቐርዮምሲ፣ ኣንዳ ዓዲኦም ፈልጥዋ እዮም። ፈልጥዋ እዮም። ፈልጥዋ እዮም። እዚኦም ስባ ሞት ኩናን ኣይሞቱ። በጀካ ተኣኪብካ ሕማቕ ፍሕሶ እንተዘይኮይኑ ካልእ ቁም ነገር የብሎምን። ኣበይ እኒአዎም? ዋይ ደቀይ፣ ዋይ፣ ዋይ፣ እንተነነይ፣ ዋይ። ሲስዕኒ እስኺ፣ ዋይ፣ ተይ፣ ዋይ፣ ተግዮ። ይኹን። ዳሕና ተግዮ፣ ኪሮስ። ይኹን፣ ዳሕና ሃደጋ። ታኺ፣ ብኽያት፣ ብኽያት ይጽውዕ ስዕበኒ። ኪሮስ፣ ወግዕ እንድዩ። ሽኒ፣ ሽኒ። ዳሕና እዩ። እሞ እንታ ከመይ ጸኒሑ እዚ ገዛ? ደሓን ዶ ጸኒሑኩም? ኣብኡ ዝኾነ ደሓን እዩ። ሰብ ለይብሉ ገዛ ተደፋራ እዩ። እዚ እውን ተሸገሩ ከምዚ እናሃልካ መቸም ለሕዝን ነገር እዩ። ጠቕላላ ሲ ለሕዝን ነገር እዩ። ስማ፣ ሰብ ጨኒቕዎ፣ ላፈቐዶ በረኻ ላተዋደቐ፣ ላማእረረ፣ ላተባረረ ኩደት ናይ እንዳማትካ ገዛ ከፊትካ ቴሌቪዥን የልዒልካ፣ ኣብዚ ዝነበረት ተላዒላ፣ ኣብ መህረሲ ዝነበረት ዓባይ ቴሌቪዥን ተላዒላ። ሄይዚ ዋ ሸይም ይብለካ፣ ሸይም እምበር ከምዚ ኣይግበርን። ሃመይ ለለት ኣይስ ሜከር ነይራ፣ መህጠሪ ማይ። መህጠሪ ማይ ላይ ድርጅት ንጥቀመላ፣ ከምዚ በረዶ ምናምን ትገብር። ንሳ እውን የግነና እያ። ሄይዚስ እማነይ ለሕዝን ነገር እዩ ይብለካ። ስልካ ኣብየት ላማትካ ገዛ ተኸፊቱልካ። እምበር ኣነሲ ዝክረን እየ እኮ፣ ክልተ ቴሌቪዥን እየን እኮ ነይረን ኣብዚ ገዛ። ካብ ቀደም ነይረን፣ ጉድ እየን ነበራ። ገብርሄል ወደይ ኣብዚኣ ላመፀ እዩ እኮ ልርኢ ነይሩ። ዋ፣ ኣንታ ራሕራ እዩ። እቲ ገብረሂወት ካብዚኣ ለይ የለ ቴሌቪዥን ይፈቱ እንድዩ። እዚ ለካ ስእልካ ርእየ ባዕሉ ይርኢ ወዲእዋ እታ ቴሌቪዥንና። መን ከ ቀሪብዋ ብለይዎ። ክልተ ቴሌቪዥን እያ በለ። ክልተ ቴሌቪዥን እየን እኮ ነይረንኦ። ኣነ ፈልጠን ካብ ዓርሰይ ይብለካ። የዋ ፈልጠን እንዳ ኮንኩ እያ ነዚ። ይፈልጠን እየ። ኣታዊ ኮንካ ከም ኣነንያስ ይኮንካ። ገብረ፣ ኣነንያስ ኣቱም እያ ኣረጋይ። ፈልጥ እየ። እሺ፣ ጸናሓይ ጸናሓይ ዶ ኾነ፣ ወያ ኣረጋይ። ብጣዕሚ ዳሕና ኮንኩም፣ ጥዕናኹም እምበይ እንታይ፣ ዋ። ንብረትማ ክጥረ ዶ ኾነ። ጥረ እዩ ዳሕና። ጥዕና ብቻ፣ ብቻ ጥዕና። ዮ፣ ጥዕና ጥራይ። እወ፣ ቁሩብ ትልስማዓካ ሰብ ደይብሉ ቤት ኣቲኻ ስእልካ ንብረት ላማትካ ደሚድካ ምኻድ እዩ። ዳሕና። ኣዛማማት እንድዩ ጸኒሑ። ኣዛማማት እኮ እዩ ጸኒሑ። እያ ኣረጋይ። ካልእ ከይተዛርቡና። ከብድና ልጸሮ የዒንትና ልረኣዮ እኮ ብዙሕ እዩ። ብቻ ዳሕና ኣብቲ ጎቦ ለሎ ንፋስ ዝሰዶ፣ ኣብዚ ሩባ ለሎ ኸዓመይ ውሕጅ ዝሰዶ ኢልኩም ሃርሱ። ዋ፣ ለኽፈአ ተጠያቂ እዩ። መንግስቲ እውን ያሓድጎ እዩ። መንግስቲ ኸዓመ፣ መንግስቲ ንወላድን ካብዱ ውቅያኖስ እንድዩ። ንቕድሚት ርእዩ ኸዓ ሓድጎ ኾን እምበይ ኣብ ደም ዶ ክንነብር ኮይንና? የዋ። ደሓር ከዓ ኣንቲ ህዝቢ ትግራይ ሲ ልቢ ገብር ኾን እምበር። ሕዝማ፣ የዋ። ሕዝማ ልቢ ምግባር እዩ እምበሪ። ሃይማ። ላበ ክትከድ ሕዝማ። ጸሪና እኮ። ጸሪና ኸዓ ምንም ኣይንብልን። ላውዚ ልባድማ ልወረረትሉ ሻዕብያቶ። ያረጋይ። እዋ። በይዛኹም፣ በይዛኹም ይመለኩም። ሕዚ ኸ ንመን ኢኹም ከተጋግዩ? ባድመ እኮ ናይ ወናታታ ምዃና ዓለም ብዓለማ ዶ ኾነ ፈሪድዋ እኒሀ? ፈሪድዋ፣ ፈሪድዋ፣ ፈሪድዋ። ስምዑ። ባድመ ናይና እያ። ኣይንወፅእ ተባሂሉ ል20 ዓመት፣ ሰብ ሓቂ መሲልዋ ቤት እናሰርሐት ዓዲ ጌርና እያ። ሕዚ ግን ዋናታታ ወሲዶማ። ናብ ኤርትራ ዶ ኾነት ከይዳ እኒኣ። ዋናታታ ወሲዶማ። ኧረ በይዛኹም ሓቂ ጽወዩ፣ ሓቂ ፍለጡ። ክንደይ እዋን ኢኹም ብሓሾት ዕንትና ክትዕሩና? በይዛኹም እስኪ በይዛኹም። ህዝቢ ለ ሓቂ መሲልዋ ላብ ጸድፊ ትጸድፍ ኣላ። እዋ፣ እቲ ቁሩብ ቆጣዕካ እንዲ ተደጋጋማይ ሓሶት ሓቂ እዩ ልመስል ዝብልዎ ምስላ ኣሎ። ሄይዝስ ቁሩብ ንዓና እውን እቲ ሓንጎልና ኮንፉዥን ኮይኑና እዩ። ከምዚ ኢማጅን ሕሰብ ሄይዝስ ለይኮነ ነገር እዮም ልነግሩኻ። ንሱ ከም ሓቂ እናወሰደ እኮ ክንደይ ህዝቢ ትግራይ እዩ ለይኮነ ከም ልኾነ ገይሩ ርእሱ ገይሩ። እዋ፣ ስማ ቁሩብ ግዛዕ እኮ የድልዮ እዩ፣ ብሬን ዋሽ የድልዮ እዩ። እቲ ሓቂ ልኾነ ክንዲ ልመፀካ ኣብዚ ኣለዉ ተማሂርና ኢና ግዛዕ ምዛዕ ልብሉ ቆልዑ ኣለዉ። ለይወዓለት ዘረባ። ዱሩንስ ትግራይ ነፀላ ለይነበረና ሻውስ ሄይዝስ ዱሩን ነይራቶ እዩ። ሃምዚ ገይሩ ኢሎም እኮ እዮም ልምጉቱኻ ኣብዚ ኣለዉ ቆልዑ። ዋ፣ ኣብ ትግራይናስ ዱሩን ነይራ ዶ? ዋ። ልሳይንስ ልሰቶ ክስታይን ካብ እቲ መበቆላይ ሰብ ካብ ትግሪ ተዶ ግዛዕ መፂና እሞ ሄይዝስ ልሕናስን ልቲ እንግዲህ ኣስላሚ ምስ ኤውሮጳ ተባኢሶምሲ ሳማሪን ገይሩ እዩ ልሓወሶም ትግራዋይ። ከመይ ፍልጠት ድዩ ነይርዎ በሊሕ ኢሉ ነበረ ትግራዋይ። ላውዚ ላይ ላው ጠፈር እውን ከምቲ ሓንበብ ዝነበረ ገይሮም እኮ እዮም ለምፁልካ። ሄይዝስይ ለይወዓለ ዘረባታት እዩ እቲ ርእስና መሊኡ እኒኦ። ሄይዝ እዛ ትብልዋ ኣለኹም እኮ ሳምፕል እያ። ሳምፕል እያ። ክበልዑኹም እዮም። ንህዝቢ ትግራይ ምጥፋእ እያ እቲ ዓላምኡ። ሄይዝ እሶም ካብ ለጥፉና ባዕልና ንጥፋእ ኢሎም ልቕድሚት ቆልዓ ሰበይቲ ቀሺ ግዛዕ ማለይ መፈተሽ ፈንጂ ገይሮም ልቕድሚት ለኣተው እኮ ጀኖሳይድ ገይሮም እዮም። እንታይ ዶ ቀሪኡ? ሄይዝ እኮ እቲ ናይ ብልበይ እኮ እዩ ዝመፀኒ ዘሎ። እቲ ፋክት ዝኾነ ነገር ክመፅእ ኣለዎ እኮ ነው። ብስጭት እዩ ሕጂ ሃምዚ ኢለ ዝዛረበካ። ሕዚ ግን እዚ እናበልኩም ሃምዚ ፃዕዳ እኽሊ ካብ ለይንርእስ ክንደይ ኮይና። ስለዚስ ሶሪ፣ ሶሪ ተሓዘለይ። ኣነ በተለይሲ ቁሩብ ከምዚ ከም ግዛዕ ኮይነ እንድየ ፀኒሐ። ሕዚ ደጊመ ክሓስበሉ እየ። ኮፍ ኢለ ከዓ ኣብ መረበተይ ኣለኹ ሕዚ። ዳሕና። ሶሪ ተሓዘለይ። ቂምታትነኩም ክትነፀው ትኽእሉ ኢኹም። ይቕርታ፣ ላየይ እውን ኣነ እውን ደፊረኩም ይቕርታ። ዳሕና፣ ዳሕና። ትኹም ዳዓይ ክትመልስ እንዳኣልካ። እቲ ናይ ኣምላኽ ነገርሲ፣ እቲ ናይ እግዚኣብሔር ነገርሲ፣ ካብቲ ዝነበርካዮ እንቋዕ ብሰላም ናብዛ መረበትካ መለሰካ። እሺ። ሳዕያ፣ ተመስገን ኢኻ ትብሎ ንፈጣሪኻ። ተመስገን። ሕዝስ እዚ ኩሉ ህዝቢ ትግራይ ከም ቆፅሊ ረጊፉስ እንታይ እዩ ዕላምኡ? እንታይ እዩ ዕላምኡ? ኣንታ ይሓተኩም እኮ እዩ ዘለኹ። ኣንታ መልሱለይ እባ። ጨኒቑኒ እኮ እየ ዝሓተኩም ዘለኹ። ሕዚሲ እንታይ ኢና እማ ክንብሎ? እቲ ካብ ሽዋ ክመፁ እንተለዉ እኮ እዮም ሓሲቦም። ከመይ ኢልና ኢና ንሕና መራሒ ሃገር ንኸውን ኢሎም። ፌደራል መንግስቲ ከዓ፣ እዚ ኩሉ ላፈፀሙ፣ እዚ ኩሉ ላጠፀረፉ ላሃለዉ ድማ ስኽ ኢሉ ሪኦም መሲልዎ። እሳ እኳ እያ። ህዝቢ ትግራይ ልኹናት ከም ፀወታ እዩ ልፈልጦ። ለ4 ኪሎ ልምሓዙ ናይ እግመና ሊትረፍ ልቕራይ ለትግራይ ላበሉ እኮ እዮም ፀኒሖም። ከምኣ እኮ እያ ፀኒሓ። በተለይ እዛ ብፀልማት ልገበርዋ ገበን፣ ሕማቕ ፅዋ እያ ለህዝቢ ትግራይ፣ ሕማቕ ፅዋ። ሕማቕ ድማ ርኢና። ሕማቕ ኣርእዮምና ርኢና። እሳ እያ እኮ እቲ ሓቂ። ክላ፣ ክላ። ንህዝቢ ትግራይ ደንታ የብሎም። ደሓን ኣለዋየት እናደዳ እሞ፣ ነውግዕ እንዲና እኒኤና። ናብታ ሕቶኽን ክምልስ ኣብዚ ዝነበረ ኲናት ንህዝቢ ትግራይ ዕላማይ ጥቕሚ የብሉይ። ሻዕብያ እንትፈጥሮም እንተሎ ሰብኡት ኮይኖም ካብ ምንቅልዋጥን ረድኤትን ርሒቑ ክነብር ኢሉ መስዋእትና ከይናርስዕ፣ ቁስልና ከይንሓክኽ ተባሂሎም ኣትዮም። ንዙይ ሙሉእ ብሙሉእ ወያነ ይፍሽልዎ። ወያነ ፍሽላቶ። ንሻዕብያ ርእሱ ከድንን በልዎ እንተበልዎምስ እሺ እምበይ ኢሎም ባድመ ኣሳቢቦም ብዶላራት ሰኺሮም ቀዳማይ ካልኣይ ወራር መንእሰይ ትግራይ ነፂፉ። ኣብቲ ሳልሳይ ወራር ከዓመይ ካብ መላእ ኢትዮጵያ ሓዊሾም ኣግላይ እንተይቀረየ ህዝቢ ሃሊቑ። ስለዙይሲ ህዝቢ ትግራይ ንናይ ምዕራብ ዓለም መሐጎሲ ገንሸል ኮይኑ እዩ ተፈሪዱ እኒሆ። ንሳ እያ እታ ፅዋሲ። ከምዚ ተልካ፣ ከምዚ ተልካ መምለጢ ዘይብላ እያ። ሕዚ እቶ ኣብቲ ኣይዲዮሎጂ ዝበሃል ኣሎ። እቱ ተሸኪምካ ልኸይድ ካብ ዓንዲ ሓደ ሃገር ካብ ሓደ ህዝቢሲ ልቲ ትወስዶ ስትራተጂ ኣሎ። እቲ ስትራተጂ እዩ፣ ኣብኡ እዩ ተሰሓሒቱ፣ ክልቲኡ ሰይተቃዶ ኮይኑ። እቱ ላሻዕውያ ሓሪስና ከንሕምብሽ፣ ጸጋና ክንፍትሽ ኢድኩም ኣይተእትውልና። ኣየድልየናን። ኣንተ ብኡ ናብ ጸገም ደእትኹምና ንስኹም እዮም፣ ልመላእኹምልና ነገር የለይ። ኤርትራ ከዓ ከምኣ ክብሉ ብደሞም እዮም፣ ከምዚኣ ኢሎም እዮም ተዓዶም ኣምፂኦም። ብዘይካ ክሕውስሎ ከበላሽዎም፣ ባንዴርኦም ከውርድሎም ለግነይዎ ነገር የለን። ሕዚ ወያነ ለዚኣ ገዲፉ ሃም ጽግዕ ብሎም ለቶም ምዕራብ እሞ፣ እቶም ምዕራብ ሃይዚ መዳረቢን መቆራጠሚያን እዮም ልድሩ ኢልካ። ከምዚ ዶላራት ፈይድ ላበለልካ ልዑል ላበልዓኻ ምቾት እዩ ልመስለካ። ሻው ከዳሚ ልብላ እዛ 10,000 ከዳሚ ልብልዋ ላብኣ ኢኻ ትቕየር። ከዳሚ፣ ከዳሚ ኮንካ፣ ሃይዚ ከዳማይ እንታይ እንሆ? ኤረትርያ ተዛበጥ ተልዎ ኤረትርያ፣ ልሶማል ተልዎ ልሶማል ኸድ። ቀዳማይ እግሪ ኤረትርያ ሰላም ተላ ባዕልኻ፣ ባንዴራ ሳቢብካ ደጊም ግዛዕ ግበረሎም፣ እዛ ትብላ ጸናሓ ልሳ እያ። እንታይ እናህወት እኮ። ሕዝስ ወያነስ መንግስቲ ዲና ክንብሎ፣ ሰብ ዲና ክንብሎ፣ ማሽን ዲና ክንብሎ፣ ስኢልካ ከም ማሽን እኮ እዩ። ከምዛ ዶዘር ቻርጅ ግብር ተብላ ነዳጅ ትመልኣ ትኸድ ተፍርሰልካ። ከምዛ ሳርቶ ትሰፍየልካ። እቶም ረገፅትን ዘወርትን እኮ የለዉ፣ ካልኦ እኮ እዮም። ሕዚ እቲ ትግራይ ዘሎ እዚ ብርሃፀ እንደ ደብረፅዮን ዶ ብዛዕ ንብል ዶ እሱ የኾነ ሕዚ እቲ ልልእኽ ለሎ ካልእ እዩ። ቱቶ መቋራጠምያ ልሃቡኻ፣ እቲ መዳረቢ ልሃቡኻ፣ እቶ ዶላር ልሃቡኻ መን እዮም? መን እዮም እስቲ? መን እዮም እሶም? መን እዮም እስቲ? ኣነሲ መን እዮም እሶም? መን እዮም እኮ እሶም ዶ ኾኑ እቶም ክንብሎም ምዕራብ ዓለም እዩ። ምዕራብ ዓለም። ሄይድስ ልስቶም ላብ ለእትውና ክንኣቱ ኢና። መይትና ተቆሽሚና ትለሓለልና የለ ኢሉ ምባል እየ ከብረልኩም ኢለ ብፆት ሶሪ። ከማይ ኢና ተለኣኽቲ ኢና ንሕና። ልልእኹና ዋናታትና ኣለውና። ኣረጋይ እማንካ ተሓቅማ ከም ዝትብለሉ ዝፀናሕካ እንደኡ ሕዚ ኣነሲ ሕስብ እንተብሎሲ ስቕ ኢሉኒ እዩ ልመፃካ ኣብቲ ሃሪስካ እንተለኻ እቲ ሓሳብ። የዎ። ሕዚሲ እዚ ኣግዚናያ እዛ ሕዚ ኣግኒናያ ኣለና ሰላምሲ ኸመይ ጌርና ኢና ንሕዛ? ኸመይ ጌርና ንዓቅባ እያ እታ ተዋፃና እኳ ሕዚ። ካልእ ምርጫ እኮ የለን። ምስ ጎረባቢትኻ ኣለዉ፣ ምስቲ መንግስቲ ለሎ ተሰማሚዕኻ ኸመይ ኢልካ ትኸድ? That is the point. እሳ እያ እታ ፖይንት ልብልዋ፣ እሳ እያ። የዎ ፖይንት እያ። ፖይንት እያ፣ እዚኣ እያ እታ ሓቂ። ስምዑ። ኣይትሲ እማነ እየ ብለኩም ኣለኹ። እዞም ኣብ ደቡብ ኣፍሪቃ ሰላም ንህዝቢ ትግራይ ከነውርዳሉ፣ ህዝቢ ትግራይ ሰላም ንረኽበሉ መንገዲ ክንሰርሕ ኢሎም ዝመፁስ፣ ላይ ብልቦም ደሞ ንህዝቢ ትግራይ ሰላም ክገብሩሉ ዝመፁ? ኢማጂን ክሓስብ ኣለዎ ሰብ፣ ክርዳእ ክኽእል ኣለዎ። ዋ፣ ህዝቢ ትግራይ ክሳብ ዓቕሙ ጨቆቕ ልዕሎ ሰበይቱ፣ ቆልዑ፣ ሓንጫሉ፣ ኣረጊቱ፣ ሽማግሉ፣ ዕጉሩ፣ ሓንካሱ፣ ስንኩሩ ተገዲሙ ኣብ ዘይ ኲናት ምስ ሃለቐስ፣ ምስ ሃለቐስ፣ ሕዚ ክዓርቅዎ ንህዝቢ ትግራይ ክዓርቅዎ ዘይኮነስ፣ ሕዚ እውን መዳረበይን መቋራጠሚን ከም ኣበሎም ክድብሩ ኢሉ እሞ፣ በእንገይሩ ከዓ ለተን ለዊጡ፣ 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 ሓድሽ ሓይሊ ገሩ፣ ለተን ነቲ ኮታ ረሃብዎ፣ በእንገይሩ ከዓ ካልእ ደም ክተክል። ክንባኣት እዩ ክሃለቕ ሽጉር እስቲ። መወዳእትኡ ሲ ኣበይ እዩ ክኣቱ? ካብ ዓዱ ጠፊኡ። ስለዚ ሲ እታ መንገዲ ሲ ካልእ እያ እታ ፍታሕ፣ እሳ ይኮነት ደፊረ ክዛረባ እንተደልየ እውን ዳሕና ካብኣ እያ ግን ኣነ ኣስተያየተይ። ናየ ኣስተያየት ሽግር ህዝቢ ትግራይ ክፍታሕ ወያነ ዕጥቃ ትፍታሕ። ትፍታሕ። ሽግር ናይ ዞባና ክፍታሕ ንሳ ወያነ ዕጥቃ ትፍታሕ እያ። ንሳ እኮ እያ። ዋይ፣ ሽግር ህዝቢ ትግራይ ዝፍታሕ ወያነ ዕጥቃ ትፍታሕ። ሽግር ናይ ህዝቢ ዞባና ክፍታሕ ወያነ ዕጥቃ ትፍታሕ። ሻው ሰላም። ኣኸለ። ዋ! ፈጣሪ ይስማዕ እያ እዛ ዘረባ እዚኣ። እግዚኣብሔር እኮ፣ እግዚኣብሔር ተሓወሶ። ንሕና እንታይ ኢለ ዓቕሚ ኣለና? ንሕና እቶ ቀደም ኢሎም እንዲዮም። ነብሲ ኣማሚ እዩ። ዕላል ጥራሕ ኮይና በሉ። እሺ፣ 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 እሺ። እሺ፣ ወይዘሮ ክላስ። ዋ፣ እሞ ባዕልኻ ትፈልጥ፣ ኣንታ ፈጣሪ ኩሉ ዓለም፣ ካብ ሕሱም ጎረቤት፣ ካብ እሾኽ ምድሪ ቤት፣ እ? ዝወለድና የዕብየልና፣ ዘራእና የፍርየልና፣ ኣሜን። መንገዲ የማን ይምርሓና፣ ኣሜን። እ? ሰላም ኣውርደልና። ሰላም የውርደልና። ኣሜን። በረኻ ለለዉ ለዓዲ ሓሳብና ከዓ እዛ ክንብላ ዝፀንሓና ተስምረልና። ኣሜን። እ? ኣሜን። በሉ እስቲ። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ካብ ልሙድ ፕሪምየም ፕላስቲክ ዝተሰርሐ ኮይኑ ንጥዕና ደቅና ብዘይሃሲ መንገዲ፣ ማለት ንህፃናት ምሉእ ብምሉእ ውሕስ ብዝኾነ ኣገባብ ዝተዳለወ እዩ። ህያብ ኣደ ህፃናትና ኣብ ቤት ትምህርቲ በሊጾም ንኽወፁ ዝሕግዝ ኣዝዩ ብሉጽን ውፅኢታውን እዩ። ብብሉጽ ዲዛይን ዝተዳለወ ኮይኑ ዝኾነ ስክሪን ዘይብሉ፣ ደቅና ሓደስቲ ቃላት እናተማሃሩን እናተዘናግዑን ኣብ ስክሪን ዘሕልፍዎ ግዜ ንኸውሕዱ ዝሕግዝ ሜላ እዩ። መዓስ እዚ ጥራይ፣ ህያብ ኣደ ድምፂ ንምትዕርራይን ድምፅታት ንምድጋምን ዝሕግዝ ኣብ ውሽጡ ዝተሃንፀ መጠወቒታት ኣለዎ። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። እዘን ኣብዚኣ እንህዋ ህዝቢ ትርእየና ኸ? ምርጥ ምርጥ እየን፣ ዓዲ ዓዳ ተሸዊጣ ለዚአን ኣይትኸውን። እማንኩም ዲኹም? እማነ ለዚአን ህዝቢ እዚኣ ትርእየና ኸ እዚኣ? ከምዚኣ ልበለት እንድያ ላውዛ ኣላ፣ ጠጅ ንሰትየላ ዝንሄት ላይ እዘን ወይዘሮ። የወኒ። ወይዘሮ ከምዚኣ ልበለት ኣላተን፣ ከን ልሳብ ዝተወልዐ ስነቕ ልብል፣ ምዒ ልብል ሰብ እኮ ኣይተግኒ። ኣብ ኢኹም ተዕርቡ። በቃ ለዋኹም እኮ ከምዚኣ ኢላ። እዞም ብዓይንና ሓሪሞምና ዝንሀው እንመለስ ዜናዊ እንባይ ፀሃየ ዝገብሩ ኣስራ። የወኒ። ትሉ እዚ ትግራይና ልዚ ዓድና ልዛረብሉስ ከም ልለዋ ኣምፅኣስ ኮፍ። ብቆንዳቶም? በቃ ከም ልለዎም በቃ። ለቱ ላብ ትኽዱ ላብ ትብሉ እናበሉኻ።